ንሳ ኣብ ክፍልና እታ ዝወዓየት ተማሃሪት እያ ነይራ፣ ኣነ ድማ እቲ ዝነፍዐ። መማህራን ንዓይ ኣዝዮም ይፈትዉኒ ነበሩ። ንሳ ኩሉ ግዜ ስለ ትርብሾም፣ ሓደ እኳ ካብ መማህራን ዝፈትዋ ኣይነበረን። ረቢሻ መምሃራን ከይሕዝዋ ከም ንፋስ ትምርቀፍ ነበረት። ሕማቕ ዕድል ኮይኑ ኣብ ኢዶም ተኣትያ ምንም ነገር ኣየናሕስዩላን። በትሪ በሎ ፍትለ፣ ማይ ምውራድ፣ ሽቓቕ ምሕጻብ፣ ኮታ ኩሉ ዓይነት መቕጻዕቲ ጥዒማቶ እያ። እዚ ኩሉ ክትቅጻዕ ከላ ብዘይ ምብካያ ኣዝየ ይግረምን ይፈትዋን ነበርኩ። ብዛዕባኣ ዘለኒ ርድኢት፣ እንዳሓደረ ዝስምዓኒ ዝነበረ ፍቕርን ምንም ኣይትፈልጥን። ነደይ ግን ይነግራ ነበርኩ። ኣደይ ድማ ተኸትኪታ ዘይትበኪ ደኣ ኣዝያ ህልኸኛ ማለት እዩ። ንስኻ ደኣ ኣይግዲ በኻዪ እንዲኻ። ንዓኣ ምፍታውካ፣ ነቲ ኣባኻ ዘየለ ባህሪ እሞ ኸኣ ትደልዮ ኣብኣ ስለ ዝረኸብካዮ ኢኻ ብምባል ነጎዳ ዝጥዕም ካዕ ካዕ ኢላ ሰሓቐት። ዋይ ወደይ በለትኒ። ንስኻ ወዲ 13 ዓመት ኢኻ። ፍቕሪ ይኹን ጽልኢ ኣበይ ፈሊጥካዮ? ምንም ኣይመለስኩላን፣ ግና ተገሪመ። እዚ ክሪኣ ከለኹ ልበይ ሓፍሓፍ ዝብለኒ ፍቕሪ ተዘይ ደኣ ኮይኑ እንታይ ደኣ እዩ? ሓደ ግዜ ብርቱዕ ማይ ወቒዑ፣ ኣደይ ሎሚ ትምህርቲ ኣይትኺድ፣ ዝመጽእ ተመሃራይ የለን በለትኒ። ክኸይድ ኣለኒ በልክዋ። ማይ እናጀብጀብኩ ድማ ናብ ቤት ትምህርተይ በጻሕኩ። ከምቲ ኣደይ ዝበለትኒ ተመሃሮ ኣይመጹን፣ ብዘይካ ክልተ ሰባት። መምሃራን ንኽልቴና ናብ ካልእ ክላስ ካብ ብዙሕ ክፍልታት ዝተኣኻኸቡ ናብኦም ወሰዱና። ንኽልቴና ድማ ኣብ ሓደ ወንበር ኮፍ ከም ንብል ገበሩ። ትርግታ ልበይ ሙሉእ መዓልቲ ብብርቱዕ ክሃርም ጀመረ። ክዛረባ ዶ ኢለ ብፍርሓት ተዋሓጥኩ። ተተዛሪበያ ድማ እንታይ ኢላ ክትምልሰለይ እያ ብማለት ብፍርሓት ሓሰብኩ። ክልቴና ሓንቲ ቃል እኳ ከይተዘራረብና ጸጥ ኢልና ወዓልና። ብዘይካ ጎቦ እናገበርና ፊት ንፊት እኳ ኣይተጠማመትናን። ኣብ ኣጋ ምፍዳስና ናባይ ገጻ ዝውር ኢላ ጠመተት። ብድንጋጸ ዝሕዞን ዝጭብጦን ጠፍኣኒ። ግና ኸኣ ተሓጒሰ ነበርኩ። ብዓውታ ንስኻ ግና ሓደ ሕማቕ ሰብ ኢኻ በለትኒ። እንተ ደኣኒ ንዓይ ንኽትዛረበኒ ዘይበቅዕ ጓል ጌርካ ሓሲብካ ካብዚ ገጸይ ጥፋእ ድሕሪ ምባላ ካብታ ዕለት ጀሚረ ብጓሂ ተዋሓጥኩ። ሓደ ግዜ ኣብ ክፍልና ናይ ሓደ ተማሃራይ ንብረት ካብ ቦርስኡ ተሰርቀ። ንሳ ውዕይቲ ስለ ዝነበረት ኩሎም ንዓኣ ጠቆምዋ። ክገርመኩም ከ ካብኣ ዝገዱ ኣብ ክላስና ውዑያት ኣወዳት ነይሮም እዮም። ግና መምሃራንና ነቲ ናይቶም ኣወዳት ዋዒ ከም ንቡር፣ ናታ ግና ጓል ብምዃና ስድነት ይቖጽርዎ ነበሩ። እታ መዓልቲ እቲኣ ፍጹም ኣይርስዓን እየ። በኽያ ዘይትፈልጥ ንመጀመርታ ግዜ ሰራቒት ሰራቒት እንዳበሉ ከም ትበኪ ገበርዋ። ዓው ብምባል ድማ ናይ ጂኦግራፍ መምህርና ዝነበረ ንስኺ ሓንቲ ስዲ ሰራቒት ሓሳዊት ኢኺ በላ። ኩሎም መምሃራንና ይኹኑ ተምሃሮ ይፈልጡኺ እዮም። ከተምስሊ ኣይትፈትኒ። ንዒ ከርእየኪ ኢሉ ንሓደ ተምሃራይ ንቕድሚት ኣውጽኦ። እዚኣ ነዚ ንብረት ኣይሰረቐትን ኢልካ ዶ ትሓስብ በሎ። ቀጺሉ ንተምሃሮ ኩልኹም ሰሪቓ ዝብል ኢዱ ዊጥ የብል በሎም። ኩሎም ተምሃሮ ዊጥ ብምባል ሰራቒት ሰራቒት ክብሉ ጀመሩ። መምህር ጽቡቕ ተሰምዖ። ንሳ ግና ልባ ተሴሩ ገጻ ብንብዓታ ይሕጸብ ነበረ። ንሳ ከም ዘይሰረቐት ኣርጊጸ ይፈልጥ ነበርኩ። ሱቕ ኢልካ ዋዒ ደኣ እምበር ቀጠፍጠፍ ዘይናትካ ንብረት ምድላይ ጭራሽ ከም ዘይብላ ኣብ ብዙሕ ኣጋጣሚታት ኣስተብሂለላ እየ። ሃንደበት ካብ ውሽጠይ ተዛረብ ተዛረብ ዝብል ሓይሊ መጸኒ እሞ ሓፍ ኢለ መምህር እዚ ነገር ኣይወዓለቶን በልክዎ። ልክዕ ገጹ ከም ዝተጸፍዐ ሰራውር ናይ ገጹ ተገታቲሩ የዒንቱ በርበረ መሰለ። ክገርመኩም ከ፣ ካብ ኩሎም ክላስ ንዓይ እዩ ዝፈቱ ነይሩ። ንመጀመርታ ግዜ እየ ብትብዓት ተዛሪበዮ። ቅድሚ ሕጂ ዋላ ኣፈይ ከፊተሉ ኣይፈልጥን፣ እንትርፎ ንትምህርቲ ዝምልከት። ኣብ ውሽጠይ ደጊሙ ኣጆኻ ዝብል ሓይሊ መጸኒ። ንሓቂ ደው ምባል። ኣብዚ ኩነታት ከለና ደወል ተደወለት እሞ መምህር ክላስ ገዲፉ ወጸ። ንሳ ናባይ ብምቕራብ ዓይኒ ዓይነይ ጠመተትኒ። ትነብዕ ድማ ነበረት። ትበኪ ከም ዘላ ከም ዘይረኣኽዋ መሰልኩ። ብውሽጣ ሓጎስ ከም ዝተሰምዓ ግና ተረድኣኒ። ነቲ ነዊሕ ዘሳቕየኒ ፍቕራ፣ ኣነ እውን ምሳኻ ኣለኹ ብዘምስል፣ ነተን ፒሮ ምሓዝ ጥራይ ዝለመዳ ኣጻብዕተይ በእዳዋ ብምድህሳስ፣ ክሳብ ህዋሳት ኣካለይ ብዋዒኣ ፉሕፉሕ ዝብል ገበረትኒ። ሽዑ ብፍቕሪ ዝተጣመራ የእዳው፣ ንዘልኣለም ኣይንፈላለን ኢና ብዘምስል፣ ከም ሓረግ ወይኒ ተጠሚረን ፍቕሪ ፈሬናልናስ፣ ድሕሪ ናይ 17 ዓመት ፍቕራዊ ጉዕዞ፣ ብቓል ኪዳን ተጣሚርና፣ ሓደ ኣካል ኮይንና ኣብ ሃገረ ጀርመን ንነብር ኣለና።